ዕለት 13 سنة በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 13 سنة በዛ ዕለት እዚኣ ቅዱስ አባ ዮሐንስ ናይ ኢየሩሳሌም ኤጲስቆጶስ ዓረፈ። እዚ ቅዱስ እዚ ኣብ ደብረ አባ ኤላርዮን ዓብይ ምስ አባ ኤጲፋንዮስ ብንእስነቱ መንኮሰ። بمنفساو مجد تسميدو عبي تجادلو تجادل فلتاتون سناي تجباراتون مستسمع حري ومو ناي يروساليم إبسكوبوس جيروم شموو إزغا دهري إبيفانيوس أبهاجر قبروس مشامويو أما عرق شموتو قمت كله سيطان بفقر ورقن بورورن بمئكاب بزح جنزبن أسحاتو نمعدي زبال علو زساتيلو صحل ورقن برورن أسرحي ندخاتات نمساخين كاب جنزبو خونه كاب رفراه معدو مسؤواز زيهب خونه قدوس إبيفانيوس كأوريو سمعي نايك أدم قدلو نزع عالم من عاقو بسنا مقبار تقورينو من بارو ذكرمو مسؤو زنبورو فقر ذكيرو بمنفس كأ حووس لزنبره كاوشت لبو قعاره بخي شعو إبيفانيوس كاب هاجر سبكتو كاب قبروس بددلو بزعبا أبا يوحنس كاب تجيغاو أتأمو أبيلو خمال سويلو يروساليم بزحي ناب يروساليم ممسو مسفلت خاء أبا يوحنس ناب غزو عدمو مسمس خاء بتنز سرحن ناي ورق برور ناس أحل جيرو ما أدي أقربلو إبيفانيوس كأبلبو ندخاتاتن مساخينن رهراهي زي بلو مخانو مسرعيو بلوب حزنه بنفسه أصبقو حمامه دحرزي إبيفانيوس كابو وزيو كابد بارات يروساليم أب حدا دبري حدره حدا مخنيات مهيوز دمان أبا يوحنس كم زبر ملكت الآخرلو ناي هاجرو قبروس عبيتن ممهران حزبن نبايك موصون يوم سلازي أنا أبقدم يوم كي حفر كتخبرني إدللخو اتي بورقن ببورن استسرح أقوحت معدخا لا أخلي مو بو مقبه قربالو بلو تعمل اختمس بس حتو نسخ آخم تزحتتو اتناقحوت لا أخلو إبيفانيوس كأتقبلو شتن شياتن كا ندخاتاتن نمساخينن مسؤات هابوم دحر قرب معالتات كا أبا يوحنسن أبا إبيفانيوس اتنزل أخكل كا نايم أدى أقحتي سددل يبولو إبيفانيوس كا حراها يبولو كالا ايجزيل آخلو سالسا ايجزيون ገንዘበይ በሃበኒ ኢሉ ለአኸሉ ንስኻ ሕራይ እናበለ ጸንሐ ግን ኣይሃቦን መሃብ ምስ ኣበዮ ሓደ መዓልቲ ኣብ ቤተ ክርስቲያን ብጫፍ ክዳኑ ሒዙ በል ንብረተይ ክሳብ እትህበኒ ኣይሓድገካን እየ በሎ። ቅዱስ ኤጲፋንዮስ ከዓ ናብ እግዚኣብሔር ጸለየ እሞ ኣምላክ ከዓ ንኣባ ዮሐንስ ኣዒንቱ ኣዕወሮ መሊሱ ንኽምሕሮ ናብ ኣባ ኤጲፋንዮስ ለመነን ማለደን። ኤጲፋንዮስ ከዓ ናብ እግዚኣብሔር ጸለየሉ ሓንቲ ዓይኑ ከዓ ተኸፍተትሉ በል ጐይታይ ኢየሱስ ክርስቶስ ነፍስኻ ክትዝክር ሓንቲ ዓይንኻ ከምኡ ኢላ ብዕውርታ ክትጸንሕ ፈቒዱልካ እዩ በሎ። ገሰጾ ድማ በቲ ጽቡቕ ገድልኻ እስከ እቲ ጽቡቕ ገድልኻ እስከ ዘክር በሎ። እምበኣር ኣነ ንኣቑሑት መዓድኻ ከም ዝሸጥክዎም ፍለጥ ሽያጡ ከዓ ምእንታኻ ኢለ ንድኻታትን ንመሳኺንን መጽዊተዮ እየ። ኣነስ ናብ ኢየሩሳሌም ኣይምመጻእኩን ነይረ ዝመጻእ ኩሉ ግና ንስኻ ፍቕሪ ገንዘብ ከም ዝሓስካ ምስ ሰማዕኩ እየ መጺአ በሎ። ካብቲ ግዜቲ ቅዱስ ዮሐንስ بمنفسو تبرابره بمقدم حرت كأخده ፍጹም ሕያው ኣይኮነ ኩሉ ጥሪቱ ክሳብ ክዳኑ ከይተረፈ መጽወቶ ጥሪት ምጥራይ ዝኾነ ንብረት ምግዛእ ንዓቆ ኣብ ግዜ ዕረፍቱ ዋላ ሓንቲ ሳንቲም ዘይብሉ ጸንሐ
እግዚአብሔር ከዓ ናይ ምሕዋይ ጸጋ ሃቦሞ ተኣምራትን መንክራትን ገበረ ንኹሎም ሕሙማትን ድውያትን ዝፍውስ ኮነ ካብቲ መቃብር ጎይታና ኢየሱስ ክርስቶስ ምስጋና ንዑ ይኹን ዘይቲ ቀብኦም ገጾም ከዓ ብመሕወይ ትምህርተ መስቀል ይዓትቦም እሞ የሓዊ ነበሩ ጽቡቕ ዝኾነ ተጋድሎ ፈጺሙ ንእግዚአብሔር ከዓ ባህ ምሰበሎ ብሰላም ዓረፈ በረኸቱ ምሳና ይኹን ዘለዓለም ዓለም አሜን። ሰላም እብ ለዮሐንስ ፍጹም ኤጲስቆጶስ ዘኢየሩሳሌም ገዲፎ እበየ ወክብረ ዝንቱ ዓለም መጽወተ ለነዳያን እንበለ መስፈርት ወአቅም እስከ በዕረፍቱ ይተረክበ አሃዱ ድርህም። ሰላም እብል ንዮሐንስ ፍጹም ኤጲስቆጶስ ናይ ኢየሩሳሌም ዕቤቱን ክብሩን ኩሉ ገዲፉ ናይዚ ዓለም ንነዳያን መጽወቶ ልዕሊ ስፍርን ወአቅም ኣብ ግዜ ሞቱ ክሳብ ዘይተረኽበ ዋላ ሓንቲ ሳንቲም። በዛ ዕለት እዚኣ ንናይ ግብፂ ህዝበ ክርስቲያን ናይ ክቡር መልአኽ ሰባኺ ሓዲስ ዜና ቅዱስ ገብርኤል በዓል ክገብሩ ልማድ ኣለዎም። ንሱ ኣቐዲሙ ንዳንኤል ብዛዕባ ንደቂ እስራኤል ካብ ምርኮ ምምላሶምን ካብ ኢድ ሰይጣን ድሕነቶምን ናብ እግዚኣብሔር ክጽልን ከማልድን ከሎ ዝሰበኾ እዩ። እዚ ክቡር መልአኽ ተገሊጹ ብዛዕባ ንደቂ እስራኤል ካብ ምርኮ ምምላሶምን ድሕነቶምን ከምኡውን ብዛዕባ ህንጸት ቤተ መቕደስ ናይ ኢየሩሳሌም ኣበሰሮ። ካብኡ ብዛዕባ ንጎይታና ኢየሱስ ክርስቶስ ምምጽኡ ኣበሰሮ። ክርስቶስ ዝመጻሉ ዓመታት ድማ ወሰነሉ። ምስጋና ንዑ ይኹን። መሊሱ ድማ ክርስቶስ ከም ዝቕተል ድሕሪኡ ንቤተ መቕደስን ኢየሩሳሌምን ከም ዘዕንውዋ ብዘይከሓሳዊ መሲሕ ካልእ መሲሕ ከም ዘይመጽእ ኣረድኦ። እተን ዝወሰነሉ ዓመታት ምስ ተፈጸማ ንመድሓኒና ምጽኣቱ ቀረበ። እዚ ክቡር መልአኽ ሓለቓ ሓያላን ሰራዊት ገብርኤል ካብ እግዚኣብሔር ተላኢኹ መጸ። ናብ እግዝእትነ ቅድስት ድንግል ማርያም መጺኡ ከዓ ምምጻእ ወዲ እግዚኣብሔርን ካብኣ ተወሊዱ ብስጋ ከም ዝግለጽን ኣበሰራ። ልዑል እግዚኣብሔር ንዕኡ ብምኽባሩ በዘን ክልተ ክቡራት መልእኽታት ነዚ መልአኽ እዚ ለኣኾ። ምእንቲ እዚ መምህራን ቤተ ክርስቲያን በዓል ክንገብረሉ ኣዚዞምና። ምእንታና ናብ ጎይታና ኢየሱስ ክርስቶስ ከማልድ ንለምኖ። ምስጋና ንጎይታ ይኹን። ካብ ኢድ ጸላእትና እውን ከድሕነና ንሱ ቀረባን ጥቡቕን ኣብ ቅድሚ መንበር ክርስቶስ ዝቐውም እዩ። ምስጋና ንጎይታ ይኹን። ብኣማላድነቱ ኣብ ቅድሚ ኣምላኽና ሞገስ ይሃበና። ንልዑል ኣምላኽና ብኹሉ ዘበናት ምስጋናን ክብርን ኣኰቴትን ካህሊነትን ይኹን ዘለዓለም ዓለም አሜን። ሰላም ለገብርኤል ዘበእደዊሁ ተአስሩ መላእክተ ሰማይ ጌጋኤ በአዋልደ ሰብ ዘገብሩ ለዚ መልአክ እንበይነ እበዩ ወክብሩ በብሔረ ግብፅ መምህራነ ስርዓት አንበሩ በዛቲ ዕለት ይትገበር ተስካሩ። ሰላም ንገብርኤል በእዳው ዝተአስሩ መላእክቲ ሰማይ ጌጋ ኣብ ኣዋልድ ሰብ ዝገበሩ። ነዚ መልአኽ እዚ ብዛዕባ ዕቤቱ ኾነ ክብሩ ኣብ ሃገረ ግብፂ መምህራን ስርዓት አንበሩ። በዛ ዕለት እዚኣ ክግበር ተስካሩ። በዛ ዕለት እዚኣ ንቃይናን ወዲ ሄኖስ መዘክርታኡ እያ። ንሱ 840 ዓመት ምስ ገበረ ንመላሊኤል ወለዶ። ካብኡ 7 ዓመት ጸኒሑ ዓረፈ። ኩሉ መዋእሉ 910 ዓመት ኮነ። በረኸት ኣምላኹ ምሳና ይኹን ንዘለዓለም ዓለም አሜን። በዛ ዕለት እዚኣ እውን ንኣቡላግ ሰማዕትን 200 ሰማዕታትን ምእንቲ ጽድቂ ዝተሰደ ኣቡነ ማትያንን መዘክርታኦም እያ። እግዚአብሔር ብጸሎቶም ይምሓረና ንዘለዓለም ዓለም አሜን።